أملاك أبراهام ونبي موسى أملاك أبراهام ونبي موسى أجاء عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجاء عالم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ መስከላትኩም ይኹን ስድራ እግዚአብሔር አምላክ ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላክና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽሕናን ክብርን ምስጋናን ኣምልኮን ውዳሴን ንዘላለም ንዕኡ ይኹኖ ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጽሕን ዝኾነት ወላዲተ አምላክ ወላዲተ ቃል ቅድስቲ ኪዳነ ምሕረት ኣዴና ጽዮን መጸገይትና ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሕያ ከምኡውን ንኹሎም ቅዱሳና ከከማዓርጎም እግዚአብሔር አምላክና ብዝሃቦም ክብርን ቃል ኪዳንን ክብርን ምስጋናን ንዘላለም ንዕኦም ይኹን አሜን። 5 ታሕሳስ ናይ ዕለቱ ስንክሳር ብሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 5 ታሕሳስ አቡነ ገብረ ናዝራዊ ዘደብረ ሃረይክዋ በዛ መዓልቲ እዚኣ ንጹህ ድንግል መስተጋድልን ንሕጊ እግዚአብሔር ቀናእን ቅዱስ አቦ አቡነ ገብረ ናዝራዊ ዘደብረ ሃረይክዋ አዕረፈ። ናይዚ ቅዱስ አቦ ወለዱን እግዚአብሔር ዝፈርሑ ክቡራነ ዘመድ እዮም። አቦ እውን ሕግን ስርዓትን ቤተ ክርስቲያን ዝዕቅብ ካህን ነበረ። እኑ እውን አዲ እውን ሕያወይትን መፍቀሪተ አምላኽን ነበረት። እዚ ቅዱስ ምስ ተወልደ ብጥበብ ብትምህርትን ብፈሪሓ እግዚአብሔርን ዓበየ። ብድሕሪ እዚ ድማ ዲቁና ምስ ተሾመ መጻሕፍቲ ብሉይን ሓዲስን ዘንብብ ኮነ። ኣብ ኦሪት ድማ ንሰንበት ዝሰዓረ ብሰንበት መዓልቲ ስራሕ ዝሰርሐ ብሞት ይቐጻዕ ዝብል ረኸበ። ካብ ውሽጢ ወንጌል ድማ ከምዚ ዝብል ረኸበ። ካብዞም ትእዛዛት ትንእስ እያ ኢሉ ዝምህር ነታ ሓንቲ ዝሰዓረ ንሰብ ድማ ከምኡ ኢሉ ዘስተምህር ኣብ መንግስተ ሰማያት ካብ መንግስተ ሰማያት ዝተፈለየ ይኸውን። ዝትግብርን ዘምህርን ግን ንሱ ኣብ መንግስተ ሰማያት ዓብይ ክብሪ ኣለዎ። ብተወሳኺ ድማ ጎይታና አቡን አዲኡን ዘይገደፈ ንነፍሱ እውን ዘይገደፋ ንዓይ ከገልግለኒ ኣይከደንዩ ረድአይ እውን ክኸውን ኣይከደንዩ ዝበለ እውን ኣስተውዓለ። ብድሕሪ እዚ ናብ ወዲ አቡነ አኖሬዎስ ዘደብረ ጽጋጃ ዝኾነ ናብ አቡነ ጎርጎርዮስ ከይዱ ኣብኡ መንኮሰ። ብጾምን ብጸሎትን እናተግህ እውን ተቐመጠ እሞ ቅሽና ምስ ተሾመ ናብ ሃገረ ትግራይ ከደ። ምስ አባ ያዕቆብ ተራኺቦም ድማ ካብ ቃላት ቅዱሳት መጻሕፍቲ ተነጋገሩ። ሓሳቡ እውን ገለጸሉ። አባ ያዕቆብ ድማ እዚ ተገልጸለይ ዘለኻ ሓሳብ ብኸመይ ይከኣል በሎ። አቡነ ገብረ ናዝራዊ ድማ እግዚአብሔር ክረድኣኒ እዩ በሎ። አቡነ ያዕቆብ ከዓ ጉልቲ ሂብዎ ብፍቓድ እግዚአብሔር ተፈላለዩ። ብድሕሪ እዚ ገዳም መስረተ። ብዙሓት ሰባት ናብኡ ተሰብሰቡ። መነኮሳት እውን ኮኑ። ገዳም እውን ብጣዕሚ ተስፋሕፈሐ። ብዛዕባ ሰንበታትን በዓላትን ምኽባር ንመነኮሳት ዝግባእ ስርዓት ብዘይካ ሰንበታትን በዓለ ልደትን ጥምቀትን ጎይታና ከምኡውን በዓለ ጴንጠቆስቴ ኩሉ ግዜ ስሙን ሙሉእ ክሳዕ ሰርክ ምጽዋም ከም ዝግባእ ሰርዓሎም። ናይ እማቶም ዝኾነ ንዋያት ንኸይቆበሉ ንኸይወስዱ
ንኸይሰርቁ ማለት እዩ ንኸይራገሙ ብሽም ህያው እግዚአብሔር እውን ንኸይምሕሉ እዚ ኩሉ ይምህሮም ነበረ። ንዕኡ ግን ቅዱስ ዳዊት ንእግዚአብሔር ኩሉ ግዜ አመስግኖ ምስጋና እውን ወትሩ ኣብ ኣፌ እዩ ከምኡ እውን ብትእዛዝካ እጻወት መንገድታትካ እውን እደሊ ትእዛዛትካ እውን ኣምህር ንቓልካ እውን ኣይርስዕን ዝበሎ እናዘከረ ንጸለቱ መላእምታ ኣይነበረን መወዳእታ ኣይነበረን። ካብ ስቡሕን ደም ዘለዎም መባልዕትን ከምኡ እውን ካብ ጥዑማት መባልዕትን ይኽልከል ነበረ። ንነፍሱ ስቃያት ጎይታኡ ስለ ዘዘከራ አንብዑ ይውሕዝ ብዘይ መቆራጽ እውን ይሰግድ ብዘይ መቆራጽ እውን ይዝምር መጻእተኛን ስደተኛን እውን ይቕበል ኣብ ጽዮን ዘርኢ ኣብ ኢየሩሳሌም ድማ ኣባይቲ ገዛውቲ ዘለዎ ብፁዕ እዩ ዝብል ቃል ነቢ ዳዊት እናዘከረ ንድኻታትን ንተጸገሙን ይሕግዝ ነበረ። ናይ ቅዱስ ኣቦ ትርፋቱ ብዙሕ እዩ። ተኣምራት ብምግባር ኣብ ልቢ ሰብ ተሰዊሩ ዘሎ ሓሳብ ብምፍላጥ ዝግለጽ ብዙሕ ሃብትታትን እውን ተውሃቦ። ንደቁ እውን ነታ ቀንዕቲ ተዋህዶ ሃይማኖት መሃሮም ኣብኣ ንኽጸንዑ እውን ኣዘዞም። ኣሪጉን ንእግዚአብሔር ደስ ኣቢልዎን በዛ መዓልቲ እዚኣ ኣዕረፈ። እዛ ገዳም ቅዱስ ኣቡነ ገብረ ናዝራዊ ድማ ደብረ ሃረይኩዋ ትበሃል። ኣብ ትግራይ ኮይና ሓውዜን ትርከብ። ሃረይኩዋ ዝብልዋ ባዕሎም ኣቡነ ገብረ ናዝራዊ እንትኾኑ ቅድሚኡ ኣብ ብዙሓት ከባቢ ትግራይ ገዳም ክግድሙ ሓሲቦም ስለ ዘይተሳኽዐሎም ኣብዚ ቦታ ክበጽሑ እንከለው ግን ብተፈጥሮኣዊ ኣቀማምጣ ፍልይ ዝበለን ዝማዕረገን ስለ ዝነበረ ሓረኽዋ ነዚኣ ሓረኽዋ መረጽክዋ ዝብል ስያሜ ሃብዋ። ጸሎትን በረኸትን ናይ ኣቡነ ገብረ ናዝራዊ ምስ ኩልና ህዝበ ክርስቲያን ይኹን ንዘላለም ዓለም ኣሜን። ኣርኪኦም ድማ ከምዚ ይብል ሰላም ለአባ ገብረ ናዝራዊ እንተነጸረ ወርእየ ለእግዚአብሔር ገሃደ ሰብሃተ ገጹ ውክየ ወላእነ ምጥማቅ ሶበ ውእቱ ጸለየ በአምሳለ መብረቅ ሰጢቆ ሰማይ ብርሃነ ጸጋ ወረደ ከመይቀድስ ማይ። ከምውን በዛ መዓልቲ እዚኣ ወዲ ከልቅዩ ዓቢ ነቢ ናሆም ኣዕረፈ። ንእግዚአብሔር ኣምላኽና ምስጋና ይኹኖ። ንዕና እውን ብጸሎት ነዚ ነቢ ይምሓረና በረኸት እውን ምሳና ትንበር ንዘላለም ዓለም ኣሜን። ኣርኪ ድማ ከምዚ ይብል ሰላም ለናሆም ሰባኬ ምጽአቱ እምሲና ለዘበድልቅልቅ ፍና ለዝ አምላክ እንተርኢኮ በአይነ ህሊና አስተብቆናሆም ወስአሎ እምጸበለ እግሩ ደመና ዲበ ህማምየ ይነፍንፍ ትኢና አሜን። ቅዱስ ኤስድሮስ ሰማዕት ከምኡውን በዛ መዓልቲ እዚኣ ናይ ሰማዕት ቅዱስ ኤስድሮስ መዘከርታው እዩ። በረኸት እውን ምሳና ተሃሉ ንዘላለም ዓለም አሜን። አርኬ ሰላም ለከ ኤስድሮስ ብፁዕ ሰማዕተ ክርስቶስ እግዚእ በእንተ ኢየሱስ ዘተሰቅለ ለቤዝዎ ሰብእ ኣሃሉ ሃብሃለከ በታተ አቢ ምስዋእ ያስተዳልወኒ ጸሎትከ ለብእስ ይሃጥእ። በረኸት ይሕደረና። ቅድስቲ ኣውጋንያ ከምኡውን በዛ መዓልቲ እዚኣ ካብ ሃገረ ሮም ዝኾነት ቅድስቲ ኣውጋንያ ብሰማዕትነት ኣዕረፈት። ነዛ ቅድስቲ ድማ ስማ ኣቦኣ ፊልጶስ እዩ። ንሱ ድማ መኮንን ሃገረ እስክንድርያ ነበረ። ጣዖት ድማ የምልኽ መምድያኖስ ዝስሙ ንጉስ ሮም እውን ንጣዖት ዝሰግድ ነበረ። እዛ ቅድስቲ ድማ ኣብ ሃገረ እስክንድርያ ተወልደት። ኣዴኣ ክርስቲያናዊት ብምዃና ብሕቡእ እምነት ክርስትና መሃረታ። ንኣካለ መጠን ምስ በጽሐት ካብ መኳንንቲ ንሓደ ኣሕፀይዋ እሞ ንኣቦኣ ካብዚ ወፂኤ ስለ ዘይፈልጥ ፈለማ ቦታታት ክርኢ ፍቐደለይ በለቶ። ንሱ እውን ክልተ ህፅዋት ሂቡ ናብ ቃሕ ዝበላ
ህጽዋት ማለት አገልገልቲ ማለት እዩ አገልገልቲ ናይቲ ንጉስ አባ ሂቡ ናብ ቃሕ ዝበላ ቦታታት ክትከይዳ ክትዛወር ፈቀደላ ይኹን እምበር ንሳ ዝሓሰበቶ ካልእ ንሱ ዝሓሰቦ ድማ ካልእ እዩ ነይሩ ማለት ንሳ ናብ ኩሎም ቅዱሳን ገዳማት ከደት ናብ ሓደ ዓብይ አቦ ዘለዋ ቤተክርስትያን ቴዎድሮስ ዝተባሃለ ጻድቅ ኤጲስቆጶስ ከይዳ ኩሉ ሓሳባታ ገለጸትሉ ንሱ ከዓ ተቀቢሉ ምስቶም አገልገልታ ህጽዋን ንኩሎም ብሓደ አጥመቆም ንሳ ድማ ተጠሚቃ ስቕ አይበለትን መንኩስና ወሲኻ አውጋኒዮስ ዝብል ናይ ሰብኣይ ስም ተቀቢላ ኣብቲ ገዳም ተቀመጠት ወላ ሓደ ዝፈልጣ ሰብ እውን ኣይነበረን ከይተመለሰት ግዜ ምስ ነውሐ አቦኣ ንጉስ ፊልጶስ ደልዩ ምስ ሰኣና ብምስላ ጣዖት ሰሪሑ ንግሆን ምሸትን ይሰግድ ነበረ አባ አውጋኒዮስ ንሓደ ዓመት ኣብቲ ገዳም ምስ አገልገለ አበምኔት ተሾመ ካብ እግዚአብሔር ሕሙማት ናይ ምፍዋስ ጸጋ ተዋሂብዎ ነበረ እሞ ሓንቲ ጋኔን ዝሓዛ ሰበይቲ መጺኣቶ ካብ ሕማማ ፈወሳ ሕጅቲ ወዲ ተቀይር ዘሎ እታ አዴና ማለት እዩ ወዲ ኮይና ጸላኤ ሰናያት ርጉም ኣብታ ዝሓወየት ሰበይቲ ፍቅሪ ዝሙት ተኸለ እሞ ንአባ አውጋኒዮስ ገዳሙ ገዲፉ ምስኣ ሓዳር ክገብር ተሓቶ አባ አውጋኒዮስ ኣንተ ሓፍተይ ሰይጣን እዩ ኣስሒቱኪ ኪዲ ካባይ ረሓቂ በላ እታ ሰበይቲ ድማ አባ አውጋኒዮስ ከም ዝነጸጋ ምስ ረኣየት ናብ ንጉስ ፊልጶስ ከይዳ ብሓሶት ክሲ ኣቕረበት እቲ ክሲ ኣነ ክሳለም ናብቲ ገዳም ምስ አገልገልተይ ከይደ ካብቶም ፈለስቲ ሓደ ፈላሲ ክጋሰሰኒ ናባይ ምስ መጸ ኡይ ምስ በልኩ ሃዲሙ ከይዱ ዝብል ነበረ በዚ ክሲ እዚ ድማ ምኽንያት ንኹሎም መነኮሳት ከምጽእዎም ትእዛዝ ተመሓላለፈ ኩሎም መነኮሳት ብሓይሊ ወታደራት ወፂኦም ተኣሰሩ ገለ ኣብቲ ቤት ማእሰርቲ ዝሞቱ ኣለዉ ሰማዕት ቅድስቲ አውጋንያ ግፍዒ ምስ ረኣየት ንኣቦኣ ከይዳ መሓለለይ እሞ እቲ ሓቂ ክነግረካ ኢላ ኣምሓለቶ ኣብ ሓደ ጽምዋ ከይዳ ከዓ ንሳ አውጋንያ ጓሉ ምዃና ገለጸትሉ ንሱ ርኢ ምሳ በላ ብሓቂ ንስኺ አውጋንያ ጓሌ ኢኺ ብኣምላኽኪ ኣሚነ ኣለኹ ንኹሎም እቶም እስራት ፍትሕዎም ነቶም ዝሞቱ ከዓ ኣብ ጽቡቕ ቦታ ቅበርዎም ኢሉ ምስ ኩሎም ቤተሰቡ ብክርስትና ኣሚኑ ብስም አብን ወልድን መንፈስ ቅዱስን ተጠመቀ እግዚአብሔር ይመስገን ሰብ ሃገር እስክንድርያ ሃይማኖቱን ጽንዓቱን ብምርአይ ኣብ መንበረ ማርቆስ ሊቀ ጳጳሳት ሸምዎ ንብዙሕ ዓመታት ከዓ ብግቡእ አገልገለ ኣብ ዳሕራይ ጊዜ ሓደ አረማዊ ንጉስ ንፊልጶስ ወሪዱ አጽኒዑ ብሕቡእ ኣብ ውሽጢ ቤተክርስትያን እንከሎ ወታደራት ሊኢኹ አቅተሎ ሊቀ ጳጳስ ፊልጶስ ብሰማዕትነት አዕሪፉ ምስ ማሕበር ሰማዕታት ተሓውሰ ናይ ሮማ ሊቀ ጳጳስ ወረ ናይ ቅድስቲ አውጋንያ ሰሚዑ ናይቲ ገዳም እመምኔት ክትኮኖ ወሰዳ ኣብ ልዕሊ 3000 ደናግል 300 መነኮሳት እመምኔት ሾማ ነቶም ክልተ ምስኣ ዝነበሩ ሕያወት ከዓ ኤጲስቆጶሳት ሸሞም ድሕሪኡ ሓደ ካልእ አረሜናዊ መኮንን መጺኡ ብዝተፈላለየ መከራታት ኣሳቅዩ 5 መዓልቲ ታሕሳስ ቀተላ ምእንቲ ስም ክርስቶስ ከዓ ሰማዕትነት ኮይና ሓለፈት ጸሎታን በረኸታን ምሕረት ናይ አምላኻን ምስ ኩልና ህዝበ ክርስቲያን ምስ ደቂ ተዋህዶ ይሃሉ አሜን ንዘለዓለም ዓለም አሜን አርኬ ድማ ከምዚ ይበል ሰላም ለአውጋንያ ዘተመሰለት ህጽዋ በእንተ ክርስቶስ ታዝን መነኮሳት አሃወ ወጽድቀ አቡሃ ፊልጶስ እዜኑ መትልወ እመ መንግስተ ምድር ኃላፊ ለመንግስተ ሰማይ አድለወ እስከ በትረ ያሪክ ኮነ ዘይገስጽ አበወ በረኸታ ይሕደረና ናዴና ቅዱስ ፊቅጦር ዝሃገረ ሻው ከምውን በዛ መዓልቲ እዚኣ ካባ ዞባ አስዩጥ ሻው ካብ ዝበሃል ከተማ ቅዱስ ፊቅጦር በሰማዕትነት አዕረፈ ንእግዚአብሔር እውን ምስጋና ይኹኖ ንዓና እውን በጸሎት እዚ ነቢ ይምሓረና በረኸቱ እውን ምስኩላትና ይሃሉ በረኸቱ ምስኩላትና ይሃሉ ንዘለዓለም አሜን አርኪያት ድማ ከምዚ ይብል
ሰላም ለከ መርዓዊ ስርግወ በደመ ስምዕ ቀይሕ ወበልብስ አሚን ጽዕዱ ፊቅጦ ሰማዕት ዘደወለ ሻው አጥሞ ለማህሌት የውስተ እዝነ ኩሉ እደው ከመምረተ ማይ ነቢ ተሰመ በፄው ሰላም ለዝክረ ስምከ እምነ ኩሉ አፈው ጥኡም አዲ እምነ መዓር ወፄው ፊቅጦር በግዕ ዘአርአያከ ቅዱ ይኩነኒ ቤዛ አመ ጠብሁከ በሻው ደመ ስምዕከ ከመ ማይ ክእው መራኸተ ማሕደረና ከምኡውን በዛ መዓልቲ እዚኣ ናይ ፊቅጦር ሃናንያ ባርኪዮስ ዮሃንስን ፊልጶስ አቦ ቅድስት አውጋንያ መዘከርታም እዩ። ንእግዚአብሔር አምላኽና ምስጋና ይኹኖ ንዓና እውን ብጸሎት ናይዞም ኩሎም ቅዱሳን ይምሓረና ንዘላለም ዓለም አሜን። ዕለት 35 ተኸቢሮም ዝውሕሉ ዓመታዊ በዓላት ድማ ቅድስቲ አውጋንያ ተጋዳለይት ሰማዕት፣ አባ ገብረ ናዝራዊ ንጹህ፣ ቅዱስ ፊቅጦር ሰማዕት፣ ቅዱስ ፊልጶስ ሰማዕት፣ ቅዱስ ናሆም ነቢይ። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ብርሃነ ዓለም፣ አቡነ ገብረ መንፈስ ቅዱስ፣ ቅዱስ ዮሐኒ ኢትዮጵያዊ፣ ቅዱስ አሞኒ ዘናሒሶ። በረኸቶም ይሕደረና ብጸሎቶም ድማ መድኃኔ ዓለም ይምሓረና አሜን። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ተአረመለይ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን